Windows 10 operating system ብዙሓት ምስእሊ ዝተኣሳሰሩ ኣፕሊኬሽናት ወይ ድማ ሶፍትዌራት ሒዙ ይዝመጽእ ገለ ካብቲ ብዊንዶውስ 10 ተጠቂምና ምስእሊ ንሰርሓሎም ዝተፈላለዩ ስራሓት ድማ ንርአ ሓደ ካብተን እንጥቀመሉ ዲጂታል ካሜራታት ምዝህልዋና ከመይ ጌርና ኢና እቲ ድሰኣልናዮ ስእሊ ካብ ዲጂታል ካሜራና ናብ ኮምፒውተርና ነስግሮ ዝብል እዩ ሓደ ቀሊል መንገዲ ኣፍታ ንኣብነት ኣነ ሕጂ ሞባይል ላጊቦ ዘለኹ ካብ ሞባይለይ ከመይ ጌረ እቲ ስእልታትን ቪድዮታትን ናብ ኮምፒውተር የስግሮ ብቀሊል መንገዲ ማለት እዩ ሕጂ ኣብዚኣ ኖኪያ ሞባይል ኣላትናይ ናታትኩም ዲጂታል ካሜራ ክኾን ይኽእል እዩ ሞባይላትኩም እውን ክኾን ይኽእል እዩ ሕጂ ኣባ ራይት ክሊክ ትገብሩ መጀመርታ ኣብ ሞባይልኩም ኮኔክት ትገብሩ ኢኹም ምስታ ኮምፒውተር ብገመድ ጌርኩም ኮኔክት ትገብሩ ኢኹም ዲጂታል ካሜራ ተልይኩም እውን ተመሳሳሊ بدحريو أبزي ويندوز إكسبلورر مسأتهم أب زيس بيسي تبلالاتنا مالتي أبات صوتو أبام صوتكم شعو إذا ويندوز ياخد متسألكم يعني بدحريو أفتا نبرتكم رايت كليك جيركم import pictures and videos تبلالا option نعت صوتو مالتي نعم صوتكم أنا هجي أغد أبزا موبايلي زخونة سئلي ويجلس لزي اللي وأبزر إن زولا مالتي ناتاتكم جن سكان مسكبرة أبزي إنتاي كريكمي حدش سألكم مسئلي أبزي كنزي سئلي كنزي فيديو ترخي والله إلو كم سألكم مالتي تردالينا بدهري أبزي review organize or group items تبلالو تزي كوينو خاني أبزي import all new items now تبلاله تقدامي تمرزكم ما زح شيء زي مريزكم next تبلوا عموني جزي أب زحلف import زجبركوا يعني جلك أخامو تحدش سلطات زوسركم مو بديش كاميرا خم ديو ويدما بموبايلاتكم زوسركم مو import زي جبركم مو نبزا كمبيوتر زيا كل سلط فيديو أبزي كمسألكمي بدهريو تزاد لكم import تجبروا ترى لها select جيركم كأخم زجيركم كاني import تبلوا مالتي import مسفولكم أبزي importing items يلو أب كمبيوتركم save كجبري مالتي سلازي زيادة حنتي الزغال لت تكنيك يا مالتي import مسكون حاجة داتاهم أم موبايلكم زنابرة داتا أبزي تريوز لهم import جيرو أمزيلكم على بقالي لو ترخوان ده لهم كأني أبزي آتيهم أبزي pictures تبلا folder علاتكم pictures folder مساتهم أبزي سريع أمزيلكم على مالتي بعلت صحيفهم زي ولا مالتي أبزم مساعدهم ترخبوا تدخلوا مالتي جزياء تحانتي مسألة تتحاز ويندوز 10 زلا تغمي مالتي قال ويندوز 10 باي ديفولت زغون عينة سألي أب حدا فولدري زغمت مالتي يجي تاني pictures library لنا نتوعها أبزا ويندوز إكسبلورر مالتو أبزم مساعدنا بس قلنا تري والله بس navigation folder أبزي انتهى فيديوز زو library سالو by default Windows 10 فيديو تاتنا أبزي زعمت الله مالتي pictures تبلكا اللاتنا music تبلالا downloads تبلالو documents تبلالو desktop تبلالو إذا desktop نهدا سايتكم ما تي أب desktopكم زلوا فايلاتكم داتاكم يزريكم documents نهدا سايتكم أب documents folder زعمتكم ما كل عين documents أبزي متس مالتي downloads دما كاب internet downloads جبركم فايلات دما by default أبزي زعمتهم مالتي music كاني زخانة درفي أب كمبيوتركم أبز أمطل جزء by default Windows 10 أبزي زعمتهم مالتي هجيب علنا هنكيرون خلينات location جن عملت download نحد أجيركم أبزي يصنحكم مالتي هجي نايسيل خاني أبز pictures library لنا زخانة هجينا عملت كاب زز حلف زرعنا كاب digital camera مش import جرنا by default أبي عميتو أبز pictures تصنحنا مالتي هجي حد زي تسألتاتكم ويجينا نحد أسينكم أبزا فولدر زياتهم check تقولوا تقولوا علىكم مالتي كالة توساخي أو كمبيوترنا زلو سئلتات بخمينا نريو ويدما كيفتنا نريو نزل دماني by default تي Windows operating system ناي سئلي مرعي application تتعيني يزمت مالتي يجي زخونا سئلي بزن مشالنا مسكفتنا يو بعلو automatically زي ناي picture viewing حدا application تسعينو يمزيو دهدا اليوم كالا عينت software بعلهم داونلود جيركم كتسعنو تخول يخم جن إذا خاني مسؤول
ተጻዒኑ ዝመጽእ ከም ዘሎ ኻኒ ክንፈልጥ ኣለና ማለት እዩ እንጂ ዝንድሕር ዳግየ ጻይድና ፉል ስክሪን የምጻልና ኣሎ ማለት እዩ ካልእ እውን እንድሕር ዳኣ ፎልደርስ ኣቲና እንድሕር ዳኣ ክንርኢ ኮይንና ኸዓ ንኣብነት ኣብዚ እንድሕር ኣቲና ኣነ ብዙሕ ስእልታት ኣለኒ ብዚ ዝኾነ ስእሊ ከፊተ ሓንቲ ስእሊ ይኸፍት እሞ ብድሕሪኡ ኣብዚ ናቪጌት ኣለዎ ናቪጌሽን ኣለዎ በዚ ጎኒ እንድሕር ዳኣ ኸይድና ኔክስት እናበልና ኣብቲ ፎልደርና ዘሎ ኣሳእል ኩሉ ከምዚ እናገበርና ክንሪኦ ንኽእል ኢና ማለት እዩ ተረዲእኩም ኣሎ እጂ እንድሕር ክትምለስ ተሪኻ ኸዓ በዚ ክትምለስ ትኽእል ኢኻ ካልእ ኣብዚ ናይ ዙሚንግ ቴክኒክ ኣሎ ዙም መግበር ኣሎ መዕበይ መንእሲ ክድምሶ እንድሕር ደሊኻ እውን ኣብ ዝኾንካ ክድምሶ ትኽእል ኢኻ ሮቴት ክትገብሮ እንድሕር ደሊኻ ኸዓ ከምዚ ጌርካ ኸዓ ሮቴት ክትገብሮ ኸዓ ትኽእል ኢኻ ማለት እዩ ካልእ ኤዲት ክትገብሮ እንድሕር ደሊኻ ዝተወሰነ ናይ ኤዲት መስርሒ ኸዓ ኣሎ ብዚ እጂ ነቲ ስእሊ ሲ ዝኾነ ዓይነት ፊልተር ናቱ ትቕይሮ ማለት እዩ ንሃንስ ክትገብሮ እንድሕር ደሊኻ ከምሲታት ኣለዎ ኣብዚ ኣቲኻ እውን ኣጃስት ክትገብሮ ትኽእል ኢኻ ላይት ክትውስኸሉ ድዩ ክተውድለሉ ገለ ትኽእል ኢኻ ማለት እዩ ዘና መወዳእታ ኩሉ ኤዲት ጌርካ ምስ ወዳእኻ ኣብዚ ሴቭ ኣዘ ኮፒ ክትገብሮ ትኽእል ተደሊኻ ሴቭ ክትገብሮ ትኽእል ተደሊኻ እቲ ዝገበርካዮ ቼንጅስ እንድሕር ክትመልሶ ደሊኻ ኸዓ ኣንዱ ትብላ ማለት እዩ ተረዳዲና ሕጂ ከምዚ ዓይነት ኦፕሽን ዘለዎ ናይ ፒክቸር ቪወር ኣብ ዊንዶውስ 10 ድማ ኣለና ሼር ክትገብሮ እንድሕር ደሊኹም በዚ ሼር ክትገብሮ ትኽእሉ ኢኹም ፕሪንተር እንድሕር ኣላትኩም ከዓ በዚ ኾንኩም ፕሪንተር ክትገብሮ ትኽእሉ ኢኹም ማለት እዩ እጂ ከም ስላይድ ሾው ጌርንኩም እቲ ዘሎ ስእሊ ክትሪእዎ እንድሕር ደሊኹም ከዓ ኣብዚኣ 3 ነጥቢ ምስኣትኹም ኣብ ስላይድ ሾው ትብል ኣላትኩም ባዕሉ ከም ስላይድ ሾው እናኾነ ኸዓኒ ክንሪኦ ንኽእል ማለት እዩ ነቲ ስእሊ ስኬፕ ፀቂጣ ነወፅእ ኣለኹ ከምዚ እናገበርና ብዙሕ ስራሓት ክንዓመሉ ንኽእል ኣዝዩ ምዕብል ዝበለ ፒክቸር ቪወር ኣሎ ካብቲ ዝሓለፈ ኦፐሬቲንግ ሲስተም ዝበለፀ ፒክቸር ቪወር ኣብዚ ኣለዎ ማለት እዩ ሕጂ ነዛ ስእሊ ክንድምሳ ንሕደልና ኣብዚ ኣቲና እውን ክንድምሳ ንኽእል ኢና ደሊት ዲስ ኣይተም ደሊት እንድሕር ኢልያ ክድምሰስ እያ ማለት እዩ እዚ ከዓ እቲ ሳልሳይ ክንፈልጦ ዘለና ምስእሊ ዝተኣሳሰር እዩ ማለት እዩ ካልእ ምስእሊ ዝተኣሳሰር ድማ ኣብዚ ስታርት ኢልና ምስ ኣተና ኣብዚ ታሕቲ ኣብ ፒ ንኸይድ እሞ ፎቶስ ትብል ኣላትና ማለት እዩ ኣብዛ ፎቶስ ትብል ምስ ከፈትና እቲ ብምሉእ ኮምፒተርና ዘሎ ኣሳእል ብኮሌክሽን ወይ ድማ ብኣልቦም ደረጃ ክንሪኦን ክንሰርዖን ንኽእል ማለት እዩ ሕጂ ብኮሌክሽን ኣብዚ የርኤና ኣሎ በብዕለቱ ክንደይ ብዝሒ ስእሊ ከም ዘሎ ኣብዚ የርኤና ኣሎ ማለት እዩ ትሪእዎ ኣለኹም ጃንዋሪ 2021 ኢምፖርት ዝገበርናዮ ኣብዚ 4 ስእሊ የርኤና ኣሎ ኦገስት 2020 ዝተሰኣለ ስእሊ ኣብዚ የርኤና ኣሎ ማለት እዩ ሕጂ ከምዚ እናገበርና ድማኒ ክንሪኦ ንኽእል ኢና ማለት እዩ ኩሉ ኮምፒተርና ዘሎ ስእሊ ብኮሌክሽን ገይሩ የርኤና ከምኡውን ኣብዚ ኣልበም ትብል ኣላ ኣልበምስ እንድሕር ኣቲና ኸ ኣብዚ ኣልበም ጌርና ኸ እቲ ስእልታትና ክንሰርዖ ንኽእል ኢና ኣብዚ ንኣቱ እሞ ንኣብነት እዚኣ መሪፀ ድብላ ሕጂ ሓደ ኣልበም ክሬት ጌራ ኣላ ማለት እዩ እቲ ኣልበም ሕጂ ዝኾነ ሽም ንህቦ ማለት እዩ ንዓና ምዛኽር ንኣብነት ናይ ፋሚሊ ቫኬሽን እንድሕር ኮይኑ ቫኬሽን ፎቶስ ኢልና ኣብዚ ሽም ንህቦ ዳን እንድሕር ዳ ኢልያ ሕጂ እዚ ኣብ ሓደ ኣልበም ሰሪሕና ኣለና ማለት እዩ ሕጂ ሪኢኹማ እታ ቫኬሽን ፎቶስ ሓንቲ ኣልበም ኣላት ንብዚ ኣብዚ እንድሕር ከፊተ ኸዓኒ ተናብኡ ዘለዋ ስእሊ ኸ ኣብዚ ይርአና ኣለኹ ማለት እዩ ሕጂ ከምዚ ጌርና ኸ እቲ ስእልታትና ክንሰርዖ ንኽእል ኢና ኣብዚ ክሬት ኣን ኣልበም እናበልና ብዙሕ ኣልበም ሰሪሕና ክንሰርዖ ንኽእል ኢና ንኦርጋናይዜሽን ይሕግዘና ኣሎ ማለት እዩ ካልእ ብላፕቶፕና ተጠቂምና ድማ ስእሊ ክንስእል ምስ እንደሊ ዌብካም ኣብዚ ካሜራ ዝብል ኣለና ማለት እዩ በዚ ካሜራ ወሊዕና ኸዓኒ ዝኾነ ስእሊ ክንስእል ንኽእል ኢና ማለት እዩ ስለዚ እዘን ሎም ዝተምሃርና ገለ ካብቲ ብኮምፒተርና ወይ ድማ ብዊንዶውስ 10 ተጠቂምና ምስ ስእሊ ዝተኣሳሰሩ ስራሓት ብዙሓት ክንዓምም ከም ንኽእል ኢና ሪእና ዘለና ማለት እዩ ሞቢሊቲ ሰንተር ከመይ ጌርና ኢና ኣክሰስ ንገብራ ሞቢሊቲ ሰንተር ኣብ ዊንዶውስ 7 ዝተኣታተወት ሓንቲ ኦፕሽን ኮይና እቶም ብቐጻሊ ንጥቀመሎም ሓደ ሴቲንግስ ኣብ ንእሽተይ ዊንዶው ጌራ ተምጻልና
ናይ settings window ያ ማለት እዩ ነዚያ mobility center ክንረኽባ እንደዳለና ኣብዛ start button ንሪኣ ዘለና right click ንገብር ሕጂ left click ዘይኮነ right click ምስ ገበርና ኣብዚ ትሪእዎ ኣለኹም ዝተፈላለዩ settings ይመፀና እዩ ማለት እዩ ኣብዚ ሕጂ እታ ካልአይቲ ዘላ mobility center ትብላላ ኣብዚኣ ክሊክ ንገብር ኣብዚኣ ክሊክ ምስ ገበርና ብቐፃሊ እንጥቀመሎም ሓደ settings ኣብዚ ይረኣዩና ኣለዉ ማለት እዩ ንኣብነት ናይ brightness ብርሃን ናይ ኮምፒውተርና እንድሕዳ ክንውስኾ ከነጉድሎ እንድሕዳ ደሊና በዚ ጌርና ክንውስኾ ከነጉድሎ ንኽእል ኢና ካልእ ድምፂ ጠቕላላ ክነጥፍኦ እንድሕደሊና ከምዚኣ ጌርና ሚዩት ንገብሮ ተዘይኮይኑ ኸ ከነጉድሎ ክንውስኾ ንኽእል ካልእ ናይ ባተሪ settings ናትና እውን ኣብዚ ከነመዓራርዮ ንኽእል ኢና ኣነ ሕጂ ሓደ ካስተም ዝጥቀም ዘለኹ ፓወር ሴቨር እንድሕዳ ጌርኩም ኣብዚ ባተሪ ዘዕቅበልኩም ወይ ድማ ቻርጅኹም ዘዕቅበልኩም ናይታ ፐርፎርማንስ ናይታ ኮምፒውተር ኣጉዲሉ ብራይትነስ ኣጉዲሉ ኣብዚ ይገብረልኩም ማለት እዩ ባላንስድ ክትገብርዎ ትኽእሉ ኢኹም ኣነ ሃይ ፐርፎርማንስ ጌርየ ስለ ዘለኹ ኣብዚ ካልእ ካስተም ይጥቀም ኣለኹ ማለት እዩ ኣብዚ ምስ ፕሮጀክተር ገለ እንድሕዳ ተላግብዎ ኣለኹም ኮምፒውተርኩም ከኣነ ኣብዚ ኣቲኹም ኮኔክት ዲስፕሌይ ኢልኩም ከተላግብዋ ትኽእሉ ኢኹም እዚ ናይ ሲንክ መግበሪ ኣለና እቲ ብዚ ኮምፒውተርና ዘሎ ዳታ ምስ ካልእ ሰርቨር ዲ ወይ ድማ ምስ ካልእ ኣካውንት ሲንክ ክንገብሮ ምስ እንደሊ እዚ ናይ ፕሬዘንቴሽን ሴቲንግ እንድሕዳ ክንገብሮ ደሊና ማለት እዩ ዝኾነ ፕሬዘንቴሽን ፕሮጀክተር ተጠቂምና እንድሕዳ ንገብር ኣለና ኮይና ኣብዚ ተርን ኦን ንገብሮ ማለት እዩ እዛ ሞቢሊቲ ሰንተር ቶም ፍሪኩዌንትሊ ንጥቀመሎም ሴቲንግስ ትሪኦም ዘለኹም ኣብዚ ኣብ ሓደ ጠርኒፋ ኣምፅያትልና ኣላ ማለት እዩ